ግብረ ሰዶም የምዚኦም መጽሐፍ ኣብ ኦሪት ዘሌላውያን ምዕራፍ 18 ፍቅዲ 22 ክልተን ጀሚሩ ከምዚ ይብል ሓደ ሰብኣይ ምስ ሰበይቲ ጥራይ ክድቅስ ዘለዎ ምስ ሰብኣይ ክድቅስ የብሉን ዝብል መጽሐፍ ቅዱስ ስለዝኾነ እስኻ ትገብሮ ዘለካ ጌጋ እዩ ሓጢኣት እዩ ጽዩፍ እዩ ጽዩን እዩ ንስኻ ኣደድ ፎቅ ክትብል እንተደኣ ጀሚርካ ብሕጊ ክሕተካ ይኽእል እዩ ሰላም ክብራት ተኻተልቲ መደብ ቤኒ ሚድያ ሎሚ ሓደ ፍልይ ዝበላ ርስቲ ዘልኩም መጽ ኣለኹ ንሱ ኸዓ ኣብ ካናዳ ሓደ ሓድሽ ዝወፅእ ሕጊ ኣሎ እዚ ሕጊ ዝኻን ኩልና ክርስቲያን እስላም ዝጸሉ እዩ ብቐንዱ ንክርስቲያን ብኸመይ ጽሎና መስለኩም ኣብ ባህልናሲ ኣብ ከም ልምዲ ዋላ ከም ክርስቲያን ምዃንና ግብረ ሰዶም ከም ጽዩፍ ነገርና ንሪኦ እቲ ምኽንያት ከ እንታይ ይተልኩም ኣብ መጽሐፍ ቅዱስና ግብረ ሰዶም ከም ጽዩፍ ምዃኑ ዝግለጽ ማለት እዩ ኣብ ግብረ ሐዋርያት ምዕራፍ 18 ፍቅዲ 22 እንታይ ይብል ከም ምስ ሰበይቲ ምድቃስ ምስ ሰብኣይ ኣይትደቅስ እዚ ጽያፍ እዩ ብዛዕባ እዚ መንግስቲ ካናዳ ሓደ ደውጾ ሕግ ኣሎ እዚ ኸ እንታይ እዩ ብሰንኪ መጽሐፍ ቅዱስካ ድብሎ ኣብ ልዕሊ ካልእ ሰብ ዘለካ ረኣያ ከም ጽዩፍ ነገር ኢልካ ብሰንኪ እዚ ኸዓ ጽልኢ ከተሕድር ወይ እዚ ጽዩፍ እንዲልካ ክትጸልኦም እንተደኣ ጀሚርካ ብሰንኪ መጽሐፍ ቅዱስካ ዲ ብሰንኪ ቁርኣንካ ዝበሎ እንተደኣ ኮይኑ ብሕጊ ክሕተካ ከም ዝኽእልን ከም ደእስረካን ዝብል ሕጊ ቢል C9 ዝብል ኣውፅኦም ኣለዉ ሕጂ ብዛዕባ እዚ ንብዙሕ ሰብ ኣካትዑ እዚ ንእምነት ንምጽቃጥ እዩ ንእምነት ናስ ንምጽቃጥ እዩ ወላ እስላም ንባዕሎም እስላሙን ኣብ ናቶም ቁርኣኖም ከምኡ ዝብል ጽሑፍ ኣለዎ ክርስቲያን ከዓ መጽሐፍ ቅዱስና ግብረ ሰዶም ከም ጽዩፍ ምዃኑ ዝገልጽ ጽሑፍ ኣለና ልክ ከም ዝገልጽና ብዙሕ ዓይነት ዘሎ ሓቂ ተሓሽ እዚኣ ሓንቲ ከም ኣብነት ከም ጻይል እየ እዝን ካልእን ግን መንግስቲ ካናዳ እንታይ ድብል ዘሎ ቢል C9 እዞም ኣብ መጽሐፍ ቅዱስ ተጠቕሱ ዘሎ ኣብ ካናዳ ግብረ ሰዶም ፍቁድ ምዃኑ ትፈልጡ ኢኹም ኣብ ልዕሊኦም እውን ዝኾነ ዓይነት ጽልኢ እንድሕዳር ኢኻ ብሕጊ ከም ድሕተካ እውን ትፈልጡ ኢኹም ሕጂ ግን እንደገና ዝሓድሽ ሕጊ ዘውፅዎ ዘሎ ከዓ ንዕኡ ዝድግፍ ድዩ ንምንታይም ከም ዝሕጊ ዘውፅዎ ኣለዉ ኣካታ ዓቢል ኮይኑ ነይሩ ሕጂ ግን ሓሊፉሎ ዝቢል እዚ ስለዚ እዞም መጽሐፍ ቅዱስና ከምዚ ዝብል እሞ ስለዚ ዝገብሮ ዘለኹም ሓጢኣት እዩ ኣወላ ኣብ ጽርግያ ወፂኻሲ ድሰብ ኩለው ኣብ ጽርግያ ወፂኦም ድሰብ ኩለው ክትሰብኽ ከለኻ ግን መጽሐፍ ቅዱስ ግብረ ሰዶም ሓጢኣት እዩ ድብል ንስኹም ትገብሮ ዘለኹም ሓጢኣት እንተርኣልካ ንስኻ ትስጀን ንስኻ ትእሰር ብዛዕባ እዚ ሕጊ መብርሂ ክህብ ግን ፍሬዥር ዝተባሃለ ሚኒስተር ጽዩ ዝሃቦ ሓበሬታ ኣሎ ኣብ CBC ዝገበሮ ኢንተርቪው እዚ ኢንተርቪው ዝኣነ ከዓ መታን ጽባሕ ንጎ ኣይፈለጥናን ኢልኩም ዝኾነ ድንጋር ከይመጽእ ሎሚ ብውዕዩ ከሎ ከም ጻልኩም ኣዝዩ ኣገዳሲ ዝኾነ ነጥቢ ንኹልኩም ኣብ ካናዳ ትቕመጡ ንካናዳ ትመጹ ዘለኹም ኣይፈለጥናን ስለስኻ ዘይትፈልጥ ካብቲ ገበን ነፃ ኢኻ ማለት ኣይኮነን ንሆነ ኣነ ስለዘይፈለጥ ጌኹም ጌረ ክትብላ ኣይሰምዑኻን እዮም ሕጊ እዩ ገበን እዩ ኣብ መንጎ ሕግን ኣብ መንጎ ገበን ዘሎ ፍልልይ ከዓ ገፊሕ እዩ ንሆነ ስለዘይፈለጥ ጌትልካ ኣይግድሶምን እዩ ስለዚ ክትፈልጥዎ ኣለኩም እዚ ሕጊ እዚ ሎሚ ብዛዕባ እዚ ሕጊ እዚ ክንዛረብ ኢና ሰናይ ምክታል እዚ ብጎና ትሪእዎ ዘለኹም ማርክ ሚለር በሃል ቀድሚ ሕጂ ሚኒስተር ናይ ኢሚግሬሽን ኮይኑ ይሰርሕ ነይሩ ኣብ ዝሓለፈ ናይ ካናዳ ናይ ኢሚግሬሽን ጠጠው ምባሉ ከምኡውን ሓድሽ ሕግታት ክወፅእ ከለኻ ማርክ ሚለር ብዝሃቦ ሓበሬታታት የምጽኣልኩም ነይረ ኣብዚ ሕጂ ሰዓት ከዓ ማርክ ሚለር ከም ሚኒስተር ናይ ኣይደንቲቲ ኣንድ ካልቸር ባህልን ክብርታትን ናይ ካናዳ ብዝብል ሚኒስተር ኮይኑ የገልግል ኣሎ እዚ ሚኒስተር እዚ ብዛዕባ ዛ ቢል C9 እናተዛረበ ከሎ ኣብ ፓርላመንት ማለት እዩ ተኣኪቦም ከሎ if someone were literally invoking a passage from let's say in this case the bible ሓደ ሰብ ብዛዕባ ኣብ መጽሐፍ ቅዱስ ዘሎ ቃል ተጠቂሙ እንተደኣ እዚ ጌጋ እዩ እዚ ዝገብሮ ዘለካ ወይ ጽልኢ ኣብ ሓደ ህዝቢ ድዩ ዝኾነ ግሩፕ ድዩ ጽልኢ ክሕድር ጀሚሩ ከም ንኣብነት ኣብ ሓደ ሰብ ግብረ ሰዶም የምዚኦም መጽሐፍ ቅዱስና ኣብ ኦሪት ዘሌላውያን ምዕራፍ 18 ፍቅዲ 22 ጀሚሩ ከምዚ ይብል ሓደ ሰብኣይ ምስ ሰበይቲ ጥራይ ክድቅስ ዘለዎ ምስ ሰብኣይ ክድቅስ የብሉን ዝብል መጽሐፍ ቅዱስ ስለዝኾነ እስኻ ትገብሮ ዘለካ ጌጋ እዩ ሓጢኣት እዩ ጽዩፍ እዩ ጽዩን እዩ ንስኻ ኣደድ ፎቅ ክትብል እንተደኣ ጀሚርካ ብሕጊ ክሕተካ ይኽእል እዩ እናበለ ከሎ እዛ ቪድዮ እዚኣ መጀመርታ ንርኣያ ብድሕሪኡ ጆን ፍሬዥር ዝተባሃለ ከዓ ሚኒስተር ካልእ ማለት እዩ ብዛዕባ እዚ ዝተዝረብ ዘሎስ እንታይ እዩ መብርሂ ክህብ ማለት ኣካታ ርእስቲ እዚ ማለት ካናዳ ክርስቲያን ኣለዋ እስላም ኣለዋ ሂንዱ ኣለዋ ካቶሊክ ኣለዋ ፕሮቴስታንት ኣለዋ ካልኦት ብዙሓት እምነታት ኣለዋ ከምኡውን ጎኑ ከዓ ካናዳ LGBTQ ነፃ እዩ ፍቁድ እዩ ብዛዓዲ ሓደ ካብተን ብቐንዱ መሰል ሰብ ዝሕልዋ ሃገራት ናይ ዓለም ከዓ ካናዳ እያ ብቐንዱ ትመርሕ ዘላ ማለት እዩ
سلازي ناي ماركي ميلر ناي 37 سكند فيديو نرأيامو سعيبة ملء مجلس أخوكم. If someone were literally invoking a passage from, in this case, the Bible, but there are other religious texts that say the same thing, and somehow say that this is good faith. I mean, clearly there are situations in these texts where these statements are hateful. They should not be used to invoke or be a defense, and there should perhaps be discretion for prosecutors to press charges. I just want to understand what your notion of good faith is in this context, where there are clearly passages in religious texts that are clearly hateful. حراي قال بقالا نسمعيو انتي بلنا له مارك ميلر نابنت حدسب كاب مصحف قدس دول قال تتقيمو كم نابنت مصحف قدس تتقيمو قرآن تتقيمو كومون كال ناي قدسات مصحفتي زبهالو كاب امنتات تبغيسو اب العل حرسب صل زحدر انترا خوينو امنتي كمزي دبلمو انا بالعل خا صل الا نزبل انترا خوينو صل زنقل انترا خوينو እዚ سبزي نحنا حدا منقد نفطرالنا سبزي اب تحت حق زقربولو منقدي بحصر زبل ابزي اخوم يزبل زلو ازار استزيا ግን ازيا ካታዓት ኮይናላ ነዝን خبرك جون فريجر እዚ شون فريجر استبهالخا ሚኒስተር ናይ ፍትሒ እዩ ሚኒስተር ኦፍ ጃስቲስ እዩ እዚ ሕጂ ንخبره ናይ ዝ ጉዳይ ዝመጽ እዩ ብቐንዲ ግን ኣብዚ ሒዝዎ ዝመጸ ከም ነጥብታት ገይሩ ኣቅሪቦን ዘሎ ኣርባዕተ ኣገደስ ነጥብታት እየን ንስኻ protecting the victims act እዛ ቢል ሲ 9 ትበሃል ዘላ ከም ካልኣይ ትራእይዋ ከም ኣገዳሲ ነጥብ ጌርኩም ራእይዋ ኣርባዕተ ነጥብታት ዝሓቆፈት ኢኻ ቀዳሚ make murder motivated by hate first degree including femicide ኣብ ልዕሊ ሓረሰብ እንተዳ ገበን ፈጺምካ ወይ ሰብ ቀቲልካ እዚ ንሰብ ደቀተልካሉ ነቲ ሰብቲ ህይወቱ ደጥፋእካ ምኽንያትካ ካብ ጽልእ ሰብ ገሰተር ኮይኑ ፈርስት ዲግሪ ክበሃልኩም ምዃኑ እቲ ሰብትኻ ንጓል ይኹን ወዲ ዝቀተለ ማለት እዩ ካልኣይ criminalized coercive control ንሓረሰብ ብሓይሊ ብግዴታ ምቁጽጻር እዚ ኸ ከም ገበን ምዃኑ ብሓይሊ ጌርካ ዓሚጽካ ወይ ክትቋጻጽሮም ፍታን ብዘረባ ድዩ ብገለ ድዩ coercive ማለት ናብ ድላይካ ከም ዝገብሩ ምጥምዛዝ ማለት እዩ cracks down on online sextortion እዚ online sextortion ዝበሃል እንታዩ እዚ ከምዚ ኣብዚ ሕጂ ክንደይ ጽላት ንሰምዖም ደልና ስእሊ ሒዘል ኩለኹ ዶ ቪድዮ ሒዘል ኩለኹ ከም ዝተዘየርኩ ዝብሉ ዘሎ እዞም ሰባት እዚኦም ብሕጊ ይቆርቡ እዮም ብሕጊ ዓቢ ገበን እዩ ኣብ ካናዳ ብፍላይ እዚ ኣነ ቪድዮ ሒዘል ኩለኹ ኦንላይን ከምዚ sextortion ይዝበሃል period criminal እዚ ገበን እዩ ድሕሪ ሒዞሞ ዘሎ toughness penalties for sexual crimes ናይ ጾታዊ ዓመጽካ ዓቢ ገበን ምዃኑን ንዕኡ ኸኣ ነቲ መቕጻዕትኻ ኣዝዩ ዓቢ ምዃኑን እዩ ዝገልጽ ዘሎ ሾን ፍሬጀር ሎሚ ኣብ CBC ኒውስ ቀሪቡሎ እቲ ዝሃቦ መግለጺ ነዚ ይስዕብ ሕራይ መጀመርታ እዛ ሓጻር ቪድዮ ንከታተል Before we get to the changes today, I need to ask you about C9. This is the hate crime legislation, for lack of a better term. And I know there's been some issues with that in terms of getting it through because of the lack of a clear partner in Parliament. You've cut a deal with the Bloc Québécois to accept an amendment to remove the religious exemption for hate speech. There's some suggestion that this got tied up because the Prime Minister's office wasn't fully on board, but now it appears to be there. What is the status of this? Is the Prime Minister okay with this? Will the Liberals support this and embrace this amendment? Will this exemption go away in the law? So, حجي إذا Prime Minister مارك كارني نزع بيل سي 9 لزي فرم اللي أكسب حجي أي حالة تنحى حجي قلنا Prime Minister مارك كارني إذا بيل سي 9 تبل تقبل واسه هون كتحلف تقول له واسه لازم بعضي اسم برها بنا انتايلو حجي كيجورمكم إذا interviews قبل زلوا نبعلو كاثوليكيو شون فريجر انتي امنوتا يفلطنه نو اتشجره اي كمبوي كالكون اذا انترفيوز قبلو ناي CBC ግን ሓደ ሓያል ዝኾነ ጋዜጠኛ ጆርናሊስት እዩ እምነቱ ካቶሊክ ነይሩ ካብ ምዕባዩሲ ካቶሊክ ከም ዝነበረ ዝገልጽ ኣብ ሰዓት እዚ ዲስክሎዝ ኣይኮነን አይ ዶንት ኖ አይፈልጥነ ቅድማ ጅን ከም ነበረ ገሊጽዎ ነይሩ A lot to unpack there. Yes, I know. I'm sorry. To start out, let's focus on what this law is actually about. It's about combating hate in Canada and making sure we're addressing the rise in hate crimes that have been committed against Canadians from different minority communities, including from different communities of faith. Right. From inception, the motivation was around the intimidation and obstruction of people outside religious institutions, preventing them from taking part in their community.
The process that's unfolded over the last number of weeks, frankly, is typical for a minority parliament. We have been responsible to put forward the starting point by introducing legislation. I've had many conversations with... እዚ ሕግዚ ኣብ ካናዳ ናይ ሄይት ወይ ድማ ጽልኢ ዝመጽእ ጸገማት ወይ ብሰንኪ ጽልኢ ብሰንኪ ሄይት ዝመጽእ ገበናት ንምቁጻድሉ ዝመጽእ ቢል እዩ ወይ ድማ ሕጊ እዩ ብቐንዱ ከዓ እዚ ገበናት እዚ ኣብ ማይኖሪቲ ኣብ ካናዳ ዝቕመጡ ማይኖሪቲ ዝበሃሉ ኮሚኒቲታት ከም ንኣብነት ከም LGBTQ ይኹኑ ከም ገለገለ ሰባት ካብ ሰንኪ እምነቶም ገበናት ኣብ ልዕሊኦም ዝፍጸም ዘሎ ነዞም ሰባት እዚኦም ንምክልኻል ወይ ድማ ሴፍ ውሑስ ዝኾነ ህይወት ንኽነብሩ ንምክልኻልና ዘውፃናዮ ቢል እዩ እጂ ብዛዕባ እቲ ብቐንዱ ንሰባት ደስግኦም ዘሎ ብዛዕባ እዛ ቢል እዚኣ ንዛረብ ቀዳማይ እዚ ቢል እዚ ንእምነታት ወይ faith ወይ religion criminalize ወይ ድማ ከም ገበን ዝርኢ ኣይኮነን it's not እዚ ቢል እዚ ድወፅሎ አንኮራ ብሰንኪ እምነት ንኻልኦት ማይኖሪቲ ዝኾኑ አባላት ወይ ኮሚኒታት ወይ ሕብረተሰባት ብሰንኪ ሓደ እምነት ንስኻትኩም ብሰንካና እምነተይ ከም ስለ ዝብል ንስኻትኩም ንዓይ ጽዩናትኩም ዝብል አተሓሳስባ ክእለሰ ዘለዎ ኢና እምበር ፓርላመንት ንባዕሉ ከምዚ ዓይነት ስነ ሓሳብ እንተዳ ፀረ እምነት ዝኸውን ኮይኑ ክሕልፎ ኣይክእልን እዩ ሕጂ ኣብዚ ኣሰሙ ዓደለ ዘለኹ ንእሽተይ ኣላ ኣብዚ ከዓ ኣነ እውን ካቶሊክ ነይረ ብንእሽተይ ካቶሊክ ዓቢ ሕጂ ንሰባት ዘፍርሖም ዘሎ ዘስግኦም ዘሎ ከዓ እንታይ እዩ ኣብ እምነትና ግብረሰዶም ጌጋሶ ዝኾነ ጌጋስ ለዝብል እዛ ዓንት ርዲት እዛ ዓንት ኣራዳዳኣኻ ኣብ ሰባት ስቲል ከም ሓሳብ ኮይኑ ይስታይ ኸይድ ኣሎ ስለዚ ብኸም እዮም ዝሰብኡ እናበለ ከሎ እዛ ሓፃር ቪድዮ ስምዓ There will be concerns. Like there are certain faiths. Like I was raised Catholic, right? People, adherence to that, strict adherence, think homosexuality is a sin. Gay marriage shouldn't be allowed. Same-sex adoption shouldn't be allowed, and might have concerns that if preaching that or advocating that they could be targeted for a crime. The religious exemption would protect them from that, but you argue the threshold's much higher than something that way. Certainly, the threat. بسنك إمنتك حدا جاي مارج زي ودن ود خمرعو أي فكرني زبليو ما تحف قدوس كوم يزبل كم أون ودن ودي قلعة أداب تجبرو أي فكرني ما تحف قدوس إذا عينت سن حساب إذا عينت ideology وي preach كسب كونتر أترغيبهم قدم حاجي the religious exemptions بحال نيرو religions لازخونه إمنت لازخونه إزيلكم ستزاربكم أي تأثر إن حنيركا religious exemption زبحال كأنيرو إمنا سلزونه أيسورون نيرهم أيكسوسون نيرهم كم هيت speech أيرأني نيرهم هنا تعمل مسحف قدوس زلوا مسحف قدوس كم يزول زلوا أنا كم حساب دوم تقول له هلكا كنت أبغى تخلي نفسها أب ساعة السجن كم زبحال يلان إذا ده دوم تقول زلوا وصنا حساب بإمنا تدقيم كاس نحرسب أتاك مقبرة في كأدني من هاتو إذا في كأدني نحارة كندا وقت لغلات كندا وقت أنت يخبلك مسألة هيوتيا مسألة أنت خاطر تكبر نسخات خل دامو سلازي نسبكتون كتسبخون كتقلي خاي كتقلي خامس كزيس نابي يدخيدلو جا أنا ناي إمنت كيلاوي فلات أكون كم زرد أنجن ناي كندا أنفت نابي يخيدالو قن خلات ننسحتونينا هجي زخون النجار كغيرون ترى على اليوم بحقي أمز موتخا حقي زبل نجار له حق أملا خالو حق مريت كالو ناي كندا حقها نابي ناي قوس يدخيد نبرت خنادات فولت وياهم بزخون خوين كنقصلنا ذا فيديو انتي مسلوكم هابت كومنت كنت قلت لك اصبيكم الله انتي مسلوكم زي حجزس بخمي كتصلونا يتبلو ني كريستيان كونو اسلام كونو اذا حجزياس نابينا يقص ياخذ كيد كمي كتريو بحق تصلواس كمي تريو اوكي اتا فيديو خنقصلاينا حجي ابزي شون فريزر تايزل زلو ازي كابزي تبلو زلخا نلعليو احنا نقولو زلناس نእምነት ንምእላይ ወይ ድማ ንምግሃስ ኣይኮነን ንሕና ካውዛ ዓብ ነገርና ዝገብር ዘለና ሾን ፍሬዘር ውን ንባዕሉ ካቶሊክ ነይሩ ኣብዛ ቪድዮ ከም ዝገልጻ ማለት እዩ ሕጂ ኣብ ሰዓት ግን እንታይ ምዳምና ኣይፈልጥነ ከም ዝነበሩ እዮም ዝተዛረበ ዝገልጸልኩም ዘለኹ እዛ ቪድዮ ግን ሓቢርና ንስማዓዮ
higher than something that way. Certainly, the threshold is much higher to willfully promote hate against an identifiable group of people. There's a difference between saying you have a point of view or reading scripture about same-sex marriage and actually promoting hate, vilifying or inciting violence against a particular group. Moreover, the protections that this individual provision could have potentially afforded a person would likely be protected by the Charter or the existing public interest exemption. From my point of view, we should recognize that religions in this country promote messages of love, of peace, of inclusion. شون فريجر كم زبره زنت بتاعت قلصة أنا مصحف قدوس لازم ببكا hate speech مالتها يكونن أنكر هذا مصحف قدوس أنا خمسة داني نفقري نسلام نحونت نمتصواريو زتصوع سلازي متحواس زفتر كوينا يسمع عنن إذا نوصل زلنا حقينا توم minority كومينتات إن مكل خال ناب وحس غنوخناتات إن مبصحينا نوصل زلنا زحقي. The world's major religions stand for, to have people suggest that somehow reading scripture or holy text from a religion of your choice would somehow constitute willfully promoting hate. I grew up in a Catholic household too, read scripture on Sundays. This is not what religion is about, and I have faith that we're going to be able to move forward with the protections, including the ones that were designed specifically to protect religious communities in this country. Okay. قدم حجي أب كان راز نبر حق خمير مثلكم. زخونه ناي child pornography ديو قال زوج أسب ناي قول عاد سرحة ناي قول تيوف نجار عاد سرحة بيت فري خيد مو يفرد أجي mandatory كون كان كتأثر تفردها أب تفرد شو خم كم تفرد كاي يخون مالتي أب ساعات زين شون فريجر متعزب زولو قال خابت ناي بس بيل زغربو زولو mandatory prison time زغون عينت ناي قولعة ناي كم تعنتو يزدقسنايو سكستورشن زبهالنايو فيديو حيزل كله خدو فيديو حيز كان يسب نسب مسقاي وزو كله مانداتوري جدا تأثر جدا حطون ريتون دي ولو تسجن دحار كوسخكات رايخم تدقبرو زولو مالتيو سلازي ازيت حدا خابتي دتابقلو زولو ويو هراي كبر تقاتلتي انترفيو ناي شون فريجر اب سي بي سي زغبرو انزي مسلني رب استخالني كحص رايفتينا اتا اگداسي نطبطات مالتيو hopefully اب قصالي زخونه سفح زبل حبرتان تدعوتيو اب ذا channel زي خورولكم حدش تقاتلت نزا channel زي سبسكرايب مغبار ايترسعو اب قصالي بخال مدب كساب نراخب او كيرسعكو قداسنت بي منالبات اب كالاي اب زاب الحزيات مص فيديو سرحان ديغن لومي علت عسرته ورا عسرته كلتشن اسرح مشاني زلو نزيز مص سومون نعسرته معلت لكم صبصبو ازي قراري زخونه ويزر وطي سلو زلو منغستي كندا እዚ ትርዎ ዘለኹም ዌዘር ናይ ካናዳ ማለት እዩ ሕጂ ብፍላይ ናይ ኣልበርታ ኣዛረብ ኣልበርታ ኣዝዩ ቆራር ዝኾነ ኩነታት ስለ ዘሎ ነዛ ሰሙን እዚኣቶ ጠንቀው ካብ ሎሚ ጀሚርካ ዕለት 10 ማለት እዩ -18 ይዘሎ ሎሚ -18 ማለት ከይደራረብኩም ኣይትውፁ ብሕፅር ዝበለ ቋንቋ ربع كم مالتيو -12 كساب 10 خبتصحيو حاموس كم 10 شعته بتاعم حماق رخونه قري زولو تنقلكم زوم دغ تسرحو سكيب دشتيو درايفين تسرحو اوبر دي ايتر قدراربو زمام اكون كراون تحزو نزغونه ايمرجنس خقات مسزخل اب مكيناهم اكسترا كراونت يقمطو مكيناهم ابغلط طقت بالتخليا بصحات مكيناهم امينكم تنقسقسوا لهم صباي كون مكينا امين كام قسقاس زغونه هغاطم خيليو نوحسنا دخونه كاوشت مكينا غله دوام اوكا جاكيت دي غله دي مقمات صبوي كم تريو زلهم غن قري حماق كوني مالتيو قصالي حساب زمزو حساب 23 مالتيو قري كون زاور حزي اب حاطيرو تحساس حماق قري زلو كريسماس مالتي كل غيزه قرلو تطنققو نمبالي له قريت ارسعي نيره منالبات ابتات مص فيديوون كزارب لا يخوني لوم غن نزا channel زي حساب حجر صنحكم ازيد مسكتكم سبسكرايب ايترسعو اب قصال حساب مراهب تسودحانكم